Hello everyone, this is English with Afi YouTube channel. ሎማዓንቲ ድማ እስቲ ምንባብ ዘይትኽእል ሰብ፣ ክስካዕ መኣዝ ኢኻ ምንባብ ኣይክእልን፣ ግደፈኒ፣ እንግሊዝኛ ኣይተርእየኒ፣ ርእሰይ ሓሚመ እየ፣ ርእሰይ ዘሕመኒ ገለ ትብል። ኣሃ፣ ሎማዓንቲ መፍትሒ ሒዘልካ መፅእ ኣለኹ። Today I bring you a solution for your problem. እዚ ቃል እዚ ኣፀጊምካ ዶ? እዚ ቃል እዚ እንታይ እዩ ዝንበብ እናበልካ ዶ ተሸጊርካ? ወይ ከዓ እዚ ሲ መዓዝ እዩ ከ ዝኸውን፣ መዓዝ እዩ ሲ ዝኸውን፣ መዓዝ እዩ ካ ዝኸውን፣ መዓዝ እዩ ሰ ዝኸውን ገለ ትብል ዘለኻ? Yeah, here I bring you the solution. ከመይ ከመይ ከም ተንብቦም ከርእየካ እየ። What about these? What about these? LD ክኸውን ከሎ ሹልድ፣ ውልድ ላበልካ ዲኻ ልውድ ተንብቦ ኣለኻ? ልሽድ ድማ ሹልድ እናበልክ ዲኽ ተንብዮ ዘለኺ? ክስተኻኸል ስለ ዘለዎ ሎማዓንቲ ዓርዮ ወይ ከዓ ዓርዮ። ኣብ መወዳእታ እዚ ቃል እዚ ኸ DGE ብመወዳእታ ክመፅእ ከሎሲ እስካዕ መኣዝ ኢኻ ኣታ እንታይ እየ ክብሎ? ድጊ፣ ድጋ፣ ድጋሜ፣ ደገመ ትብልዎ ማለት እዩ። So ካብ ሎማዓንቲ ልየ እዞም ችግራት እዚኦም ካብ ሎማዓንቲ ልየ ከምዚ ገይሩ ቲቸር ኣፌ ሽንድየልኩም ኣለዎ ማለት እዩ። Alright, okay, here I bring you ሲ መዓዝያ ከም ሲ ትንበብ፣ ሲ መዓዝያ ከም ካ ትንበብ ዝብል ከርእየኩም እየ። Alright, let's go, let's get started. ሲ ከም ሲ ኮይና ትንበብ plus any vowel እንተኮይኑ ማለት እዩ። ሲ ምስ ቫወል እንተመፅያ ከም ናይ ሰ ድምፀት ኢና ነንብባ ማለት እዩ። ንኣብነት ከም ሲ ምስ ኣይ እንተኮይና፣ ሲ ምስ ኢ እንተኮይና፣ ሲ ምስ ዋይ እንተመፅያ ናይ ሲ ድምፀት ይህልዋ ማለት እዩ። እዚኦም ሰለስቲኦም እታ ሲ ድምፀታ naturally ዝብል ድምፂ ኣለዋ ማለት እዩ። Alright, okay, መዓዝ ደኣ እያ ከም ከ ትኸውን ዘላ እንተ ኢልኩም ድማ ሲ ፕላስ ኤ ወይ ከዓ ኦ ወይ ከዓ ዩ እንተኮይኑ ድማ ከም ከ ትንበብ ማለት እዩ። Yeah guys, let's get started. ከም ከ መዓዝ እያ ትንበብ፣ ከም ሰ መዓዝ እያ ትንበብ? ሕጂ ሲ ምስ ኣይ እንተኮይና ናይ ሲ ድምፀት ኣለዋ ኢለኩም ነይረ። Let's go, let's see. Number one. ከመይ ኢኹም ተንብቦ እዚ? ከመይ ኢኹም ተንብቦ? ሴት። እስቲ በሉ። ሴት። እስኪ በሉ። ሴት። Very nice. What about number two? Number two. Yeah. How are you going to read this? Circle. Circle. Circle ኮይና ኣላ ማለት እዩ። ኣሃ፣ ቲቸር ኣፌ ሎማዓንቲ ኢኻ ትምህርቲ ዘምፃእኻ ዶ ኢልኩም? Let's go. ንቕፅል ኢና። CI መዓዝያ ሲ ኮይና ትንበብ ዘላ? ሕጂ እውን CINEMA። እዚ ክኸውን ከሎ ኪነማ ገለ ኣይንብሎን። ሲነማ። እስኪ ንበል። ሲነማ። Yeah, very nice. Let's go. ናይ ሰ ድምፀት እያ ኣውፅኣ ዘላ። ሲ እንተኮይና ድማ ናይ ሰ ድምፀት ተውፅእ ማለት እዩ። Let's go. Number, look guys, ኣብ ዘለኩም ሲ ኢ እንተኮይና ናይ ሰ ድምፀት ስለ ተውፅእ፣ look, ሰንት። እስኪ ንበል። ሰንት። እስኪ ንበል። ሰንት ንብል ኣለና ማለት እዩ። Yeah, very good. What about CY? ናይ ሲ ድምፀት እዩ ዘለዋ ሕጂ እውን ኢለኩም ኣለኹ። ንኣብነት፣ yeah, ንኣብነት፣ I'm sorry, this ከመይ ኢኹም ተንብቦ? ሲሊንደር። እስኪ ንበል። ሲሊንደር። Again, cylinder. Very nice. እሞ እንታይ ደኣ እያ ከም ከ ትኸውን ዘላ ቲቸር ኣፌ? በጃኻ እቲኣ ተሓባበረና እንተ ኢልኩም፣ I'm gonna go. ሲ ከም ከ ትኸውን ድማ CA፣ C, I'm sorry, C plus A ወይ ከዓ O ወይ ከዓ U እንተኮይኑ ድማ ከ ይኸውን እናበልና ነርና። Example, example. How do you read this? እዚ እንታይ ኢኹም ዘንብቦ? ሳት። It is cot. Cot. Yeah. What about ምስ O እንተኮይኑ ከርእየኩም። How are you going to read this? ኣሃ፣ coffee። እስኪ ንበል ብሓባር። Coffee. Again, coffee. Very nice. Coffee. Very nice. What about ምስ U? ምስ U. ኣሃ፣ ሰት። Cut ንብል ኣለና ማለት እዩ። Cut ንብል ኣለና ማለት እዩ። Very nice. So if you are clear with these words, I'm gonna go. L መዓዝያ ትወሓጥ ትብል ድማ ከርእየኩም እየ እንከለኹ ማለት እዩ። I ain't go anywhere. ናብ ምንም ናብ ዝኸዶ ቦታ የብለይን። Look guys, L ድማ ሓደ ክንሕዞ ዘለና፣ L ምስ መን እንተመፅያ እያ ትወሓጥ፣ ከመይ ኢና ነንብቦ ገለ ትብሉኒ ሰባት ኣለኹም። Yeah፣ ብፍላይ ከዓ ኦንላይን ተማሃሮ L ኢልና M ተኸቲላ እንተመፅያ L ኣይንበብን። L ኢልና D እንተመፅያ L ሕዚ እውን ኣይንበብን፣ ኣይንበብን። ወይ ድማ L ኢልና F እንተመፅያ እታ L ትወሓጥ ኣይትንበብን ማለት እዩ። Let's go። እዚ ኣይንበብን ምልክት እየ ገይረልኩም ዘለኹ፣ ይድምሰስ ማለት ኣይኮነን። Example, let me show you an example. L ምስ በልና M ትመፅእ። ንኣብነት calm down፣ ተረጋጋዕ ማለት እዩ እዚ። ተረጋጋዕ። ሕጂ ክተንብቦ ከለኹም እስኪ ብሓባር ንበላ። Calm down? No, calm down። እስኪ ንበል። Calm down, baby, calm down. Yeah, calm down, not calm down. Alright, how many minutes do we have? ክንደይ ደቂቕ ኣለና? እንታይ ኢና ነንብቦ? Half of an hour, not half of an hour። እስኪ ንበል። Half of an hour። እዚኣ እታ L ኣይትንበብን። Half of an hour means ፍርቂ ሰዓት ማለት እዩ። Let's go። LF እንድሕር ተረዲኣትኩም ኮይና፣ LM እንድሕር ተረዲኣትኩም ኮይና፣ LD ድማ ኸርየኩም። ንኣብነት LD child፣ child፣ ውሉድ። Yeah, should. This is should. This is would, guys. So starting from today, you shouldn't be confused whenever you see these words in English while you're reading. ከተንብቡ ከለኹም look at the word፣ እታ ቃል ረእይዋ። And then calm down፣ L ኣይትንበብን ኢልና ነይሩ ቲቸር ኣፌ። Calm down. Half an hour, no, half of an hour. Alright, should, no, should. ውልድ, no, would. Anywhere፣ ኣብ ኣፍሪካ ሃሊ፣ ዓዲ ቻይና ኽድ፣ ኣሜሪካ ሃሊ፣ ኤሮጳ ሃሊ፣ UK ሃሊ፣ እዞም ሕጊ እዚኦም ተኸተሎም። ብኣብዝሓ ግዘ ይሰርሑ እዮም። ኣብ ዝተወሰነ ቃላት ጥራሕ እዩ ዘይሰርሕ። Let's go። DGE ክመፅእ ከሎ ኸ ከመይ ኢና ነንብቦ? DGE ከም ጅ እዩ ዝንበብ። ከምዚ ዓይነት ማለት እዩ። ከምዚ ቃል እዚ እዩ ዝንበብ። ጅ ይንበብ ማለት እዩ። Let's go። ክቕፅል እየ። ኤግዛምፕል ክበኩም እየ። ከመይ ኢኹም ተንብቦ እዚ? Yeah፣ እስቲ ንበላ ብሓደ። Knowledge. Nice. Knowledge. Again, knowledge. Very good. እዚ D ኣይሰርሕን። Knowledge, yeah, knowledge, no, knowledge. You gotta say knowledge. እስኪ ንበላ። Knowledge. Very nice. What about ከምዚ እንተሪኢኹም? እዚ ፍልጠት ማለት እዩ። እግረ መንገድኹም knowledge means ፍልጠት ማለት እዩ። What about እዚ? ድልድል ማለት እዩ። ድልድል፣ ድልድይ፣ ዝኾነ ኣስፋልቲ ወይ ፒያሳ ክስራሕ ከሎ፣ ዝኾነ ውሕጅ ገለ እንተልዩ ኣብ ማእኸል ድልድይ ይስራሕ። Yeah፣ እንታይ ይባል? Bridge, not በርደግ, no, bridge ንብል ኣለና። Bridge ንብል ኣለና። እቲ D እዚ ኣይንበብን ዘሎ ማለት እዩ። ሓንቲ ቃል ናይ መወዳእታ ክበኩም። Yeah, his, what your father job? ናይ ኣቦኻ ስራሕ እንታይ እዩ? ወይ ደሞ ወድኺ እንታይ ይሰርሕ? Oh, he's ጀደጀ, no, ጀደገ, no, it's judge, judge, judge፣ ፈራዲ ማለት እዩ ወይ ከዓ ዳኛ ማለት እዩ። So guys, thank you very much. We had a very fantastic time. This was English with Afe. ኦንላይን ትምህርቲ እንግሊዝኛ ክመሃር እየ፣ ኣብ ሓፂር እዋን ድማ እንግሊዝኛ ክኽእል እየ ትብሉ ሰባት እንተሊኹም ኣብዚ ብዘሎ ስልኪ ቁፅረይ ብዋትሳፕ ደዊልኩም ክትረኽቡኒ ትኽእሉ ኢኹም። Thank you. I wish you all the best. See ya.